بسم سلاسي بسم آب وولد ومنفس قدوس أحد أملاك آمين. أوريت زتات معرف 17 كل أتي أخيبا دك إسرائيل كاب برخاسينا نقلة كم تأزاز إكزابير دما كاب سفر ناب سفر ناتقوعزو أب رفديم سفرو إتي هزبي كا زسوتيو مايا ينورون إتوم هزبي دما إنسوتيو ماي هابونا إلهم مس موسى تقايقو موسى كا سلمتاي مساي تقايقو عبالهم سلمتاي كان إكزابير تفتنو بلهم إتوم هزبي دما أو ماي تسميهم نموسى سلمتايخا نحنان دقنان مالنان بسمي كنموت كاب جبسي زاديب كانا إلهم أقرام روملو موسى دما نزي هزبزي انتاي كقورا إيه بدربا أمني كقتلوني قرب تاريفو ومالو إلو ناب إكزابير آوية إكزابير دما نموسى ناب قدمي هزبي حلف مو كابتي كاب عبيت إسرائيل كا مساخا وسد إتا نتاربا زوغع خلا بترخا دما أو إدكا حيسكا كيد إنه أنا أو قدميخا أب لعلي كوحي هوريب دو كبليه نتي كوحي كا كتوقعيخا نتوم هزبي زستي ماي دما كاو كواتسي يبالو موسى دما أب قدمي عبيت إسرائيل كم جبرة بزعبا أتي قايقي دك إسرائيل نإكزابير دما إكزابير سي أب ما خلنادو አሎ ወይ አይፋሉን ኢሎም ስለት ዝፈተንዎ ስም እታ ቦታ ማሳን መሪባን ኣውፅኣላ ሽዑ ኣማሌቅ መፂኡ ምስ እስራኤል ኣብ ረፊዲም ተዋግአ ሙሴ ድማ ንኢያሱ ሰባት ሕረየልና እሞ ወፂኻ ምስ ኣማሌቅ ተዋጋእ ኣነ ጽባሕ በትሪ ኣምላኽ ኣብ ኢደይ ሒዘ ኣብ ርእሲ እቲ ኩርባ ደው ክብል የበሎ ኢያሱ ከኣ ከምቲ ሙሴ ዝበሎ ገበረ ምስ ኣማሌቅ ከኣ ተዋግአ ሙሴን ኣሮንን ሁርን ድማ ናብ ርእሲ እቲ ኩርባ ደየቡ ኮነ ከኣ ሙሴ ኢዱ ምስ ዘልዕል እስራኤል ይስዕር ነበረ ኢዱ ምስ ዘውርድ ድማ ኣማሌቅ ይስዕር ነበረ ኣዳው ሙሴ ከኣ ረብረባ እሞ እምኒ ወሲዶም ኣብ ትሕቲኡ ኣንበሩ ንሱ እውን ኣብ ልዕሊኡ ተቐመጠ ኣሮንን ሁርን ከኣ ሓደ በዚ ሓደ በቲ ኮይኖም ኣእዳው ይድግፉ ነበሩ ኣእዳው ከኣ ፀሓይ ክሳዕ ተዓርብ ፀንዓ ኢያሱ ድማ ንኣማሌቅ ንህዝቡን ብስሕለት ሰይፍ ቀርደዶም እግዚኣብሄር ድማ ንሙሴ ንዝክሪ ኣማሌቅ ካብ ትሕቲ ሰማይ ፈፂመ ክድምስሶ እየ እሞ እዚ ንመዘከርታ ኣብ መፅሓፍ ፀሓፎ ንኢያሱ እውን ኣብ እዝኑ ኣስማዐዮ በሎ ሙሴ ከኣ መሰዊኢ ሰርሐ ስሙ ድማ እግዚኣብሄር ሰንደቅ ዕላማይ እዩ ኢሉ ፀውዖ ኢድ ናብ ዝፋን እግዚኣብሄር ተላዒላ ኣላ እሞ ውግእ እግዚኣብሄር ምስ ኣማሌቅ ካብ ወለዶ ንወለዶ እዩ ድማ በለ ምዕራፍ 18 የትሮን ካህን ሚድያን ሓሙ ሙሴ ኣምላኽ ንሙሴን ንህዝቡን እስራኤልን ዝገበሮ ኩሉ እግዚኣብሄር ንእስራኤል ካብ ግብፂ ከም ዘውፅአ ሰምዐ ሽዑ የትሮ ሓሙ ሙሴ ንሲፎራ ሰበይቲ ሙሴ ንሱ ሰዲድዋ ዝነበረ ንክልቲኦም ደቃ ድማ ወሰዶም ሙሴ ከዓ ኣነ ኣብ ምድሪ ጓና ስደተኛ ኮንኩ ኢሉ ነበረ እሞ ስም እቲ ሓደ ጌርሾም ኣውፅኣሉ ስም እቲ ካልኣይ ድማ ኣምላኽ ኣቦይ ረዳእየይ ነበረ እሞ ካብ ሴፍ ፈርዖን ከኣ ኣድሓነኒ ኢሉ ኣልኣዛር ኣውፅኣሉ የትሮ ሓሙ ሙሴ ድማ ምስ ደቂ ሙሴን ሰበይቱን ናብ ሙሴ ኣብቲ ንሱ ሰፊርዎ ዝነበረ በረኻ ኣብ ጥቓ ከረን ኣምላኽ መፀ ንሙሴ ድማ ኣነ የትሮ ሓሙኻ ሰበይትኻን ክልቲኦም ደቃ ድማ ምስኣን ናባኻ እመፅእ ኣለኹ በሎ ሙሴ ከዓ ሓሙኡ ክቕበለ ወፀ ሰገደሉ ዝሰዓሞ ድማ ናይ ደሓን ምህላዎም ነንሕድሕዶም ተሓታተቱ ናብ ድንኳን ከዓ ኣተዉ ሙሴ ድማ እቲ እግዚኣብሄር ምእንቲ እስራኤል ኢሉ ንፈርዖንን ንግብፃውያንን ዝገበሮ ኩሉን እቲ ኣብ መንገዲ ዝረኸቦም ኩሉ ጭንቀትን እግዚኣብሄር ከዓ ከም ዘድሓኖምን ንሓሙኡ ነገሮ የትሮ ድማ በቲ እግዚኣብሄር ንእስራኤል ካብ ኢድ ግብፃውያን
ብምድሓኑ ዝገበሮ ኩሉ ጽቡቕ ነገር ተሓጐሰ። የትሮ ድማ እቲ ካብ ኢድ ግብፃውያንን ካብ ኢድ ፈርዖንን ዘድሓነኩም እቲ ንህዝቢ ካብ ትሕቲ ኢድ ግብፃውያን ዘድሓነ እግዚኣብሔር ይባረኽ። እቲ ዝገበርዎም ግፍዒ ኣብ ልዕሊኦም መሊሱሎም እዩ እሞ እግዚኣብሔር ካብ ኩሎም ኣማልኽቲ ከም ዝዓቢ ሕጂ ፈለጥኩ በለ። የትሮ ሓሙ ሙሴ ድማ ዝሓርር መስዋእትን መስዋእቲ ሕሩድን ንኣምላኽ ወሰድሉ። ኣሮንን ኩሎም ዓበይቲ እስራኤልን ምስ ሓሙ ሙሴ ኣብ ቅድሚ ኣምላኽ እንጌራ ክበልዑ መጹ። ኮነ ከዓ ንጽባሒቱ ሙሴ ነቲ ህዝቢ ክፈርድ ተቐመጠ። እቲ ህዝቢ ድማ ካብ ብጉሓት ክሳዕ ምሸት ንሙሴ ከቢብዎ ደው ኢሉ ነበረ። ሓሙ ሙሴ ከዓ እቲ ኣብ ህዝቢ ዝገበሮ ኩሉ ምስ ረኣየ እዚ ኣብዚ ህዝቢ እትገብሮ ዘለኻ ነገር እንታይ እዩ? ስለምንታይ ከ ኢኻ ኩሉ ህዝቢ ካብ ብጉሓት ክሳዕ ምሸት ከቢቡካ ደው ኢሉ ከሎ ንስኻ በይንኻ ኮፍ ትብል በሎ። ሙሴ ድማ ንሓሙ እቲ ህዝቢ ንኣምላኽ ክሓትት ናባይ ይመጽእ ነገር ምስ ዝህልዎም ናባይ ይመጹ። ኣነ ከዓ ኣብ መንጎ ሓደ ሰብን ኣብ መንጎ እጻዩን እፈርድ፣ ስርዓት ኣምላኽን ሕጋጋቱን ድማ እነግሮም በሎ። ሓሙ ሙሴ ከዓ በሎ እዚ ንስኻ እትገብሮ ዘለኻ ነገር ኣይጽቡቕን እዩ። ንስኻን እዚ ምሳኻ ዘሎ ህዝብን ክትደኽሙ ኢኹም። እዚ ነገር እዚ ካብ ዓቕምኻ ዝኸብድ እዩ እሞ በይንኻ ክትገብሮ ኣይትኽእልን ኢኻ። ሕጂ ከዓ ክምኽረካ ቃለይ ስማዕ። እግዚኣብሔር ድማ ምሳኻ ይኹን። ንስኻ ኣብ ቅድሚ ኣምላኽ ኣብ ክንዲ ህዝቢ ኩን። እቲ ነገሮም ድማ ንስኻ ናብ ኣምላኽ ኣብጽሕ። ስርዓታትን ሕግታትን መሃሮም፣ ዝኸዱላ መገድን ዝገብርዎ ግብርን ከዓ ንገሮም። ንስኻ ካብ ኩሉ ህዝቢ ከኣልቲ ንእግዚኣብሔር ዝፈርሑ ሰባት፣ እሙናት፣ ረብሓ ዓመፅ ዝጸልኡ ሰባት ሕረ። ንኣታቶም ከዓ ሓላቑ 1,000 ሓላቑ 100 ሓላቑ 50 ሓላቑ 10 ኣብ ልዕሊኦም ሽመሎም። ወርቲግ ድማ ንህዝቢ ይፍረዱ። ክኸውን ከዓ እዩ ዓብይ ነገር ዝኾነ ኩሉ ናባኻ የምጽኡ፣ ኩሉ ንእሽቶ ነገር ግና ባዕላቶም ይፍረድዎ። እቲ ጾር ምሳኻ እንተጾሩዕ ከዓ ንኣኻ ይፈኹሰካ። እዚ ነገር እዚ እንተገበርካ ኣምላኽ ድማ ከምኡ እንተኣዘዘካ ክትጸንዕ ኢኻ። ኩሉ እዚ ህዝቢ እዚ ድማ ናብ ቦትኡ ብሰላም ይኣቱ። ሙሴ ድማ ቃል ሓሙኡ ሰሚዑ ዝበሎ ኩሉ ገበረ። ሙሴ ከዓ ካብ ኩሉ እስራኤል ከኣልቲ ሰባት ሓርዩ ኣብ ልዕሊ ህዝቢ ሓላቑ ክኾኑ ሓላቑ 1,000 ሓላቑ 100 ሓላቑ 50 ሓላቑ 10 ገበሮም። ንሳቶም ድማ ንህዝቢ ወርቲግ ፈረዱ። ብርቱዕ ነገር ዝኾነ ከዓ ናብ ሙሴ ኣምጽኡሉ። ኩሉ ንእሽቶ ነገር ግና ንሳቶም ፈረዱ። ሙሴ ድማ ንሓሙኡ ሰደዶ፣ ንሱ ከዓ ናብ ሃገሩ ኸደ። ምዕራፍ 19 ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ 3 ወርሒ በታ መዓልቲ እቲኣ ካብ ረፍዲ ተላዒሎም ናብ በረኻ ሲና መጹ። ኣብቲ በረኻ ድማ ሰፈሩ። እስራኤል ከዓ ኣብኡ ኣብ መንጽር እቲ ከረ ሰፈሩ። ሙሴ ድማ ናብ ኣምላኽ ደየበ። እግዚኣብሔር ከዓ ካብቲ ከረን ጸዊዑ በሎ ንቤት ያዕቆብ ከምዚ በሎም ንደቂ እስራኤል ከዓ ንገሮም እቲ ኣብ ግብፃውያን ዝገበርክዎ በኽናፍ ንስሪ ጾይረ ናባይ ከም ዘምጻእኹም ድማ ባዕላትኩም ርኢኹም ኢኹም። ሕጂ ድማ ቃለይ ኣጸቢቕኩም እንተሰማዕኹም ኪዳነይ እውን እንተሓለኹም ኩላ ምድሪ ናተይ እያ እሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም። ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም። እቲ ንደቂ እስራኤል እትዛረቦም ነገር እዚ እዩ። ሙሴ ድማ መጺኡ ንዓበይቲ ህዝቢ ጸውዐ። እቲ እግዚኣብሔር ዝኣዘዞ ኩሉ ቃላት ነገሮም። ኩሎም ህዝቢ ከዓ ብሓደ ኮይኖም እግዚኣብሔር ዝበሎ ኩሉ ንገብር ኢሎም መለሱ። ሙሴ ድማ ቃል እቲ ህዝቢ ናብ እግዚኣብሔር መለሰ። እግዚኣብሔር ድማ ንሙሴ ክዛረበካ ከለኹ እቶም ህዝቢ ምእንቲ ክሰምዑ ንሓዋሩ ድማ ከኣምኑኻስ እንሆ ኣነ ብጸሊም ደበና ክመጸካ እየ በሎ። ሙሴ ከዓ ዘረባ እቶም ህዝቢ ንእግዚኣብሔር ነገሮ።
እግዚአብሔር ድማ ንሙሴ ብሎ እግዚአብሔር በታ ሳልሰይቲ መዓልቲ ኣብ ቅድሚ ኩሉ ህዝቢ ናብ ከረን ሲና ክወርድ እዩ እሞ ናብቶም ህዝቢ ኪድ ሎምን ጽባሕን ቀድሶም ክዳውንቶም ከዓ ይሕፀቡ ነታ ሳልሰይቲ መዓልቲ ይዳለው ነቶም ህዝቢ ድማ ብዙርያኡ ዶብ ግበረሎም በሎም ከዓ ናብ ከረን ከይትድይቡ ወይ ነቲ ዶብ ከይትትንክዩ ተጠንቀቑ ነቲ ከረን ዝተንክየ ዘበለ ሞት ይሙት ገለ ኢድ ኣይተንክዮ እንስሳ እንተኾነ ወይ ሰብ ብደርባ እምኒ ሓው ሓደው ብመንግስቲ ደኣ ይሙት እምበር ብሂወት ኣይንበር መለኸት ኣንዊሑ ምስ ዝንፋሕ ሽዑ ናብ ከረን ይደይቡ ሙሴ ድማ ካብቲ ከረን ናብቲ ህዝቢ ወረደ ነቲ ህዝቢ ከዓ ቀደሶ ንሳቶም እውን ክዳውንቶም ሓፀቡ ነቶም ህዝቢ ድማ ነታ ሳልሰይቲ መዓልቲ ተዳለው ናብ ሰበይቲ ከዓ ኣይትቕረቡ በሎም ኮነ ከዓ በታ ሳልሰይቲ መዓልቲ ክወግሕ ከሎ ነጉድን በርቅን ከቢድ ደመናን ናብ ልዕሊ እቲ ከረን ኮነ ኣዝዩ ብርቱዕ ድሃይ መለኸት እውን ተሰምዐ እቲ ኣብ ሰፈር ዝነበረ ኩሉ ህዝቢ ድማ ተንበድበደ ሙሴ ከዓ ነቲ ህዝቢ ምስ ኣምላኽ ክራኸብ ካብ ሰፈር ኣውፅኦ ኣብ እግሪ ከረን ድማ ደው በሉ እግዚአብሔር ብሓዊ ናብኡ ስለ ዝወረደ ኩሉ ከረን ሲና ይተክኽ ነበረ ትኪ ከዓ ከም ትኪ እቶን ካብኡ ዓረገ ኩሉ እቲ ከረን ኣዝዩ ኣንቀጥቀጠ እቲ ድሃይ መለኸት ከዓ ኣዝዩ እናበርትዐ ከደ ሙሴ ተዛረበ እግዚአብሔር ድማ ብቓሉ መለሰሉ እግዚአብሔር ከዓ ናብ ልዕሊ ከረን ሲና ናብ ርእሲ እቲ ከረን ወረደ እግዚአብሔር ንሙሴ ናብ ርእሲ እቲ ከረን ፀውዖ ሙሴ ከዓ ደየበ እግዚአብሔር ድማ ንሙሴ ውረድ እሞ እቶም ህዝቢ ንእግዚአብሔር ክርእዩ ከይቐርቡ ብዙሓት ከዓ ከይጠፍኡስ ኣጠንቅቆም እቶም ናብ እግዚአብሔር ዝቐርቡ ካህናት ድማ እግዚአብሔር ከየጥፍኦም ርእሶም ይቀደሱ በሎ ሙሴ ከዓ ንእግዚአብሔር በሎ ንስኻ ናብ ዙርያ እቲ ከረን ዶብ ግበር ቀድሶ ድማ ኢልካ ኣጠንቅቕካና ኢኻ እሞ እቶም ህዝቢ ናብ ከረን ሲና ክድይቡ ኣይኽእሉን እግዚአብሔር ከዓ ኪድ ውረድ እሞ ንስኻ ኣሮን ድማ ምሳኻ ደይቡ እቶም ካህናትን ህዝብን ግና ምእንቲ ከየጥፍኦም ናብ እግዚአብሔርን ክድይቡ ኢሎም ኣይጥሓሱ በሎ ሙሴ ድማ ናብቶም ህዝቢ ወሪዱ ነገሮም ምዕራፍ 20 እግዚአብሔር ድማ እዚ ቃላት እዚ ኩሉ ከምዚ ኢሉ ተዛረበ ካብ ምድሪ ግብፂ ካብ ቤት ባርነት ዘውፃእኹኻ ኣነ እግዚአብሔር ኣምላኽካ እየ ካልኦት ኣማልኽቲ ኣብ ቅድመይ ኣይሃልዉኻ ኣብ ልዕሊ ኣብ ሰማይ ካብ ዘለዉ ኣብ ታሕቲ ድማ ኣብ ምድሪ ካብ ዘለዉ ኣብ ማይ ከዓ ኣብ ትሕቲ ምድሪ ከዓ ዘለዉ ምስልን ስእልን ዘበለን ንኣኻ ኣይትግበር ኣይትስገደሎም ኣይትገልግሎምን ድማ ኣነ እግዚአብሔር ኣምላኽካ ቀና ኣምላኽ እየ እሞ ንዝጸልኡኒ ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይን ወለዶ ዝቐጽዕ ንዝፈትውንን ትእዛዘይ ንዝሕልውን ግና ክሳዕ ኣሽሓት ምሕረት ዝገብር እየ እግዚአብሔር ስሙ ብኸንቱ ንዘለዓለ ከይቐጽዐ ኣይሓድጎን እዩ እሞ ስም እግዚአብሔር ኣምላኽ ብኸንቱ ኣይተልዕል መዓልቲ ሰንበት ክትቅድሳ ዘክር 6 መዓልቲ ዕየ ተግባርካ ኩሉ ግበር እታ ሰውዒት ግና ናይ እግዚአብሔር ኣምላኽካ ሰንበት እያ ብኣኣ ንስኻን ወድኻን ጓልካን ግዙእኻን ግዝእትኻን መልካን ኣብ ውሽጢ ደገታትካ ዝነብር ስደተኛን ገለ እኳ ዕዮ ኣይትዕየ እግዚአብሔር ብ6 መዓልቲ ሰማይን ምድርን ባሕርን ኣባታቶም ዘሎ ኩሉን ገይሩ እዩ እሞ ብ7ይቲ መዓልቲ ከዓ ኣዕረፈ ስለዚ እግዚአብሔር ንመዓልቲ ሰንበት ባረኻን ቀደሳን ኣብቲ እግዚአብሔር ኣምላኽካ ዝህበካ ምድሪ ዕድሜኻ ምእንቲ ክነውሕሲ ኣቦኾን ኣዲኻን ኣኽብር ኣይትቕተል
ኣይትዘሙ፣ ኣይትስረቕ፣ ኣብ ብጻይካ ብሓሶት ኣይትመስክር፣ ቤት ብጻይካ ኣይትመነ፣ ሰበይቲ ብጻይካ ግዝእቱ ብዕራዩ ኣድጉ ገንዘብ ብጻይካ ዘበለ ኩሉ ድማ ኣይትመነ። ኩሎም ህዝቢ ድማ ነጉድን ሃልሃልታን ደሃይ መለኸትን እቲ ከረን ክተክኽ ረኣዩ። እቶም ህዝቢ እዚ ምስ ረኣዩ ከዓ ኣንቀጥቀጡ፣ ርሒቖም ድማ ደው በሉ። ንሙሴ ድማ ንስኻ ንገረና ንሰምዕ ኢና፣ ኣምላኽ ግና ምእንቲ ከይንሞት ኣየዛረበና በልዎ። ሙሴ ከዓ ነቶም ህዝቢ ሓጢኣት ምእንቲ ከይትገብሩ ፍርሓቱ ኣብ ቅድሚኹም ክኸውን ኣምላኽ ምእንቲ ክዕዘበኩም እዩ ዝመጸ እሞ ኣይትፍርሑ በሎም። እቲ ህዝቢ ኣብ ርሑቕ ቆመ። ሙሴ ናብቲ ኣምላኽ ዘለዎ ጣቓ ቀረበ። እግዚኣብሔር ድማ ንሙሴ በሎ፣ ንደቂ እስራኤል ከምዚ በሎም፣ ኣነ ካብ ሰማይ ከም እትዛረብኩኹም ባዕላትኩም ርኢኹም። ምሳይ ኣማልኽቲ ኣይትግበሩ፣ ኣማልኽቲ ብሩርን ኣማልኽቲ ወርቅን ንኣኻትኩም ኣይትግበሩ። መሰውኢ መሬት ስርሓለይ፣ ኣብ ልዕሊኡ ድማ ዝሓርር መስዋእትታትካን መስዋእቲ ምስጋናኻን ኣባጊዕኻን ኣቡዕርካን ሰውእ። ስመይ ኣብ ዘዘከር ኩሉ ቦታ ናባኻ መጺአ ክባርኸካ እየ። መሰውኢ እምኒ እንተገበርካለይ ብመንደልካ እንተጠንኩኻዮ ተርክሶ ኢኻ እሞ ብወርቂ እምኒ ኣይትንደቆ። ናብ መሰውእየይ ኣብ ልዕሊኡ ሕፍረትካ ከይትቕላዕሲ ብመሳልል ኣይትደይብ። ስለ ቃላቱ ናይ ቃላት በዓል ቤት እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዝወደቐ ዝነጠበ ቃላት ብኣፈ ቅዱሳን ይተኣርመለይ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።